سلام زي خبركم تخاطلتي بين تي في نلوم سولس ايسرا حمله زي تدالو على توزينات تزلكم مصلخو كم وتروك صافص مدباتنا نخت كتاتلنا ندعدمكو بقدامنت ارئست زينا دايوات فيوزقني جنرال برهانو جوله تزاريبو قيح مسقل اب تግራይና بزركبو ኢትዮጵያውያን ምሩኻት ኩናት ከበጽሕ ከምዝ ጀመረ ፍሊጡ ኣብ ጉዳይ ግድብ ህዳሴ ፕሬዝዳንት አልሲሲ ዝነቐፈ ጋዜጠኛ ተኣሲሩ ሰራዊት ምክልኻል ናይጄሪያ ነፋሪት ውግእ በሸፋቱ ታሪማ ከምዝ ወድቐት ገሊጹ ቢሊዮነር ጄፍ ቤዞስ ሎሚ ናብ ህዋ ክጓዓዝ ከምዝ ኾነን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም دهيات فيو زغني جنرال برهانو جله تزاريبو دحرنا وحوان بمن قد يعقل زينا إثيوبيا بهزبي زترأيه اي تاماجور شوم سراويت مكل خال إثيوبيا جنرال برهانو جلم تافيو زتنحى بمخنيات تعاقي سرح مبر مولوت عنا خمز ركب قليتهم بفلا يابتم زحلف كل تسامنتات هابز تفلاليو محبراوي مرخبيتات اتي العلوي عز سراويت إثيوبيا زخون جنرال برهانو بخبيد حايم وزبلن كالوت ورتاتن بزعبو كنافوسو تصانيهم يوم تمالسوني باغلو لزينا إثيوبيا دحر مقراو بي بي سي زراربوت جورنال كاب عيني حزب ريحو زصنح ابلعول صوتي سرح سيل صنح كم زخون تزاريبوم ابتعندو ولا حاجه زغاطمو صقم كم زي لب محبار دما ميتي بميتي اب صبو طنا يزلو خيلوم جنرال برهانو بزعبو كلابع بصنح غدا ملكيتو ابزهو غبر ملسي سب حساب انكفلالن بعين صلاي انكرن صلاي ايون زبلو وغن صبو نغر اي حسبن ازي مسانا يغطمو يزلو حيلتاتن فتوتو من تمنيتيم اب غداي طناي كاباين العلي زفلت انقالي زلو اي مسلنن حمام رأسكوا يبلين بمبال ناتي كنافس زقني وره ناتيقوم جنرال برهانو جولا كابناي ولقو قدايات وصاي ابز تفلالو زعباتاتون مبرهي بيوم نسو سراويت مكل خالة هاجر كاب تግራይ ዝወጽሉ ምኽንያትን ክምለስ ዝኽሉ ነጥብታትን ተዛሪቦም መንግስቲ ብዛሃቦ ፖለቲካዊ ውሳኔ ኢና ካብ ትግራይን ካብ መቐለን ወፂና እቲ ውሳኔ ልክ እዩ ኢልና ንኣምን كمون هنا سله حزب تግራይ ሉ ዘኸፈሉ መስዋዕትዩ ኢልና ንኣምን እዝሉኽ ተቀቢልና ኢና ወፂና ኢሉም ድሕርና ሸሞንተ ኣዋርሕ ውግእ ተሰራዊት ይዕርፍን መሊሱ ይወዳደብን ከምዘሎ ዝሓበረት ጀነራል ናይ ስልጠና ስራሕ ይዕመም ከምዘሎ ተዛሪቡ ምድልዋትና ብልዑል ኩነታት ንውግን ኢና ዘለና መንግስቲ ንዝህበና ተልእኾ ድልዋት ኮይና ንጽበይና ዘለና ኢሉም ካብዚ በተወሳኺ ሓይልታት ምክልኻል ትግራይ ከሳብ ሕጂ ንህዝብ ትግራይ ዘሳቀዩ ስለዝኣክል ደው ኢሉ ሓሲቡ መንግስቲ ዘመቻቾ በይናው ተኽሲ ተቀቢሉ ንሱን ተኽሲ ደው ባለ ዘደሉ ፖለቲካዊ ሕቶ እንተልዩ ክደራደር ከምዘሎ ኢና ንኣምን ክብል ተዛሪቡ በቅድመ ኩነት ዝተጋየፀ ሰላም ኣይረሕውን ዝኾነ ይኹን ቅድመ ኩነት ደርዲሩ ኣብዚ ኣቶ እሞ ክንላዘብ ዝብል እንተልዩ ሕራይ ዝብል የለን ሓደ ነገር ክትገብር ከለኻ እቲ ካልእኸ እንታይ ይገብር ዝብል ምላሽ ጽቡቕ ኢሉ ነገራት بقولبت زغطلو انت خوينوم سراويت مكلخال اتكونات كنجمر لعلي زنبر درجة صنوع لمدي وق زلون بصبوق زتعطغنيم تزاز منغستيو زصب زلوم حجي بزلوه من قدي اندحر زغطلو كوينوم كم زلمدنايو مغبار ايترفنا نيلوم تسراويت هابتات منغستي كم زخونه زحبر جنرال برهانو جلام وزا كنبال نوص اتو كنبال نعتو يلوم حيلتات مكلخال تግራይ ግና ኣብ ልዕሊ ሰራዊት ምክልኻል ኢትዮጵያ አንጸባራቂ ዓወት ከም ዝሓፈሱን እተሰራዊት ተደፊኡ ካብ ትግራይ ከም ዝወፅን እዮም ዝገልጹ ክብል ተዛሪቡ ቀይሕ መስቀል ኣብ ትግራይ ናይ ዝርከቡ ኢትዮጵያውያን ምሩኻት ኩናት ክበጽሕ ከም ዝጀመረ ኣፍሊጡ اتتكال ابزوصو مغلصي اتي اب تግራይ ተታሒዞም ናብ ዝርከቡ ኣባላት ሰራዊት ኢትዮጵያ ዘካይዱ ምብጻሕ መቕጸልታ ናይቲ ኣብ ኩሉ ኩርናት እቲ ሃገር ኣብ ማእሰርቲ ዘሎ ሰባት ናይ ሃለዋትን ዘለዎ ኩነታትን ናይ ምፍላጥ መስርሕ ምዃኑ ገሊጹ ኣብ ትግራይ ኣብ ዝተኻየደ ኩናት ልዕሊ 6,000 ወታደራት መንግስቲ ኢትዮጵያ ከም ዝተማርኹ ዝገልጽ ሓይልታት ትግራይ ነቶም ኣስታት 1,000 ኣብ ዝሓለፈ መዓልታት ብነጻ ከም ዘፋንዎም ሓቢሮም እዮም ኣስታት 5,000 ምሩኻት ግና ኣብ ኢዶም ከም ዘለዉ ዝሓበረ ፕሬዝዳንት ክልል ትግራይ ዶክተር ደብረጽዮን ገብረ ሚካኤል ገበናት ዝፈጸሙ ወታደራት ይኹኑ መኮንናት ክሕተቱ ምዃኖም ኣስቢሩሎም ናብ ምሩኻት ኩናት ከም ዝበጽሕ ዘረጋገጸ ቀይሕ መስቀል ብዙሖም ይኹን ብዛዕባቶም ብናጻ ተፋንዮም ዝተባሃሉ ኣስታት 1,000
ብዙሕ ወታደራት ሓበሬታ ይሃበን ብዛዕባ ምሩኻት ብዝምልከት ብማዕከን ዜና ዓለም ሕቶ ዝቐረበሉ ዘሎ መንግስቲ ኢትዮጵያውን መልሲ ካብ ምሃብ ተቆጢቡ ይርከብ አህጉራዊ ማህበር ቀይሕ መስቀል ኣብ 2020 ኣብ መላእ ኢትዮጵያ ኣብ 50 ከባቢታት ተኣሲሮም ንዝርከቡ ልዕሊ 72,000 ሰባት ከም ዝበፅሐ ኣብ ዝሳልስ እዚ ኣብ ዝወፁ መግለጺ ብተወሳኺ ኣገንዚቡ ኣብ ጉዳይ ግድብ ህዳሴ ፕሬዝዳንት አልሲሲ ዝነቐፈ ጋዜጠኛ ተኣሲሩ ኣብ ግብፂ ካብ ዝፍለጡ ጋዜጠኛታት ሓደ ዝኾነ ዓብዱል ናስር ሰለማ ፕሬዝዳንት ዓብዱል ፈታህ አልሲሲ ካብ ስልጣን ይውረድ ክብል ብምዝራቡ ተኣሲሩ ማዕከና ዜናት ሃገር ከም ዝሓበሮ ጋዜጠኛ ዓብዱል ናስር ኣብ ዝእዋን ናይ ግብረ ሽበራ ክሲ ተመስሪትዎሉ ንሱ አልሲሲ ብፍላይ ምስ ጉዳይ ዓብይ ግድብ ህዳሴ ብዝተሓዘ ዘርኣዮ ዕሽሽ ምባል ኣመልኪቱ በፌስቡክ ኣብ ዘሕለፉ ነቐፌታ መልእኽቲ እቲ ፕሬዝዳንት ካብ ስልጣን ክወርድ ሓቲቱ ግብፂ እቲ ብኢትዮጵያ ዝህነዘሉ ግድብ ንዝብፅሓኒ መጠን ማይ ክጽልዎ እዩ ብዝብል ዘለዋ ስጋት በተደጋጋሚ ትገልጽ መለዋ ይፍለጥ እንተኾነ እዚ ስጋት ንምትራፍ ዛጊት ምስ ኢትዮጵያ ዝበፅሕቶ ዝኾነ ዓይነት ስምዕ የልቦን ጋዜጠኛ ዓብዱል ናስር ሰላማ ኸ ነዚ ጉዳይ ብምልዓል ነቲ ፕሬዝዳንት ከም ዘናሾ ይግለጻሉ ዓብዱል ናስር ብቅድሚ ትማሊ ሰንበት በአባላት ጸጥታ ግብፂ ኣብ ትሕቲ ቀይዲ ዝወዓለ ኮይኑ ንግብረ ሽበራ ብገንዘብ ምድጋፍን ኣባል ዘይሕጋውያን ትካላት ምዃን ዝብሉ ክስታት ቀሪቦምሉ ተጣበቕቲ መሰላት በጎኖም እቲ ብአልሲሲ ዝምራሕ መንግስቲ ነቲ ፕሬዝዳንት ኣብ ዝነቐፉ ጋዜጠኛታት ዝበፅሕ ምፍራሕን ምግልታዕን ደው ክብል በተደጋጋሚ ሕቶ የቕርቡ እዮም ሰራዊት ምክልኻል ናይጄሪያ ነፋሪት ውግእ ብሽፋቱ ተሃሪማ ከም ዝወረቐት ገሊጹ አብራሪታ ነፋሪት ኣብ ልዕሊ ጭውያ ዝፍጸሙ ገበነኛታት ዝተወሰደ ስጉምቲ ደብዳብ ውዲኡ ነይሩ ክብል ሓይለ ኣየር እቲ ሃገር ኣፍሊጡ አብራሪ ሌተናል ኣባዮሞ ዳያራ ከይማረኽ ነብሱ ናይ ምድሓን ስጉምቲ ብምውሳድ ከምልጥ ምኽኣሉን ተሓቢሩ እቲ ምጥቃዕቲ ኣብ ዶብ ግዝኣታት ሰሜናዊ ዛንፈራን ካዱናን ተፈጺሙ ባንዲት ተባሂሎም ዝጽውዑ ዕጡቓት ኣብ ቀረባ ኣብ ሰሜን ምዕራብ ናይጄሪያ ንዘጋጥም ዘሎ ጭውያ ይኽሰሱ እዮም ካብ ወርሒ ታሕሳስ ጀሚሩ ለ1,000 ተማሃሮ ህጻናትን ኢላማ ጭውያ ክኾኑ ከለዎም መብዛሕትኦም ነቶም ጨዊቲ ገንዘብ ብምኽፋል ክፍትሑ ክኢሎም ገሊኦም ግን ተቐቲሎም እዮም ኣብ ቀረባ መዓልታት ፕሬዝዳንት ሙሐመድ ቡሃሪ ኣብ ልዕሊቶም ዕጡቓት ስጉምቲ ክንወስድ ንሰራዊት ምክልኻል ሃገሩ መምርሒ ምሃቡ ይዝከር እዩ ሓይሊ ኣየር ናይጄሪያ ድማ ምስ ሓይልታት ጸጥታ ብምትሕባር ቀትርን ለይትን ነዞም ሸፋቱን ምጽራግ ይሰርሕ ኣለኹ ይብል እቲ ብሰንበት ዝተኻየደ ደብዳብ ነፈርቲ ሓደ ካብቶም ዝውሰዱ ዘሎ ስጉምታት ኮይኑ ተኸታታሊ ስርሒታት ደብዳብ ነፈርቲ ብሙሳድ ኣማኢት ሸፋቱ ክጽረጉን ተሓቢኡ ኣብ ዝነበረ ክጠፍኡን ክኢሎም ክብል መግለጺ እቲ ሓይሊ ኣየር ሓቢሩ ኣብዚ ኣብ ዓመት ብርክት ዝበላ ነፈርቲ ውግእ ታሪመን እኳ እንተወደቓ እዚ ግን ብዕጡቓት ዝተፈጸመ ተባሂሉ ክንገር ፈለማ እዩ ኣብ ወርሒ ግንቦት ኣዛዝ ሰራዊት እቲ ሃገር ሌፍተናንት ጀነራል ኢብራሂም አታሂሩ ምስ ካልኦት 10 ኣዘዝቲ ሰራዊት ብሓደጋ ነፋሪት ምማቱ ይዝከር እዩ ኣብ ወርሒ ሚያዝያ ድማ ካልእ ነፋሪት ኣብ ዞባ ቦሮኖ ተሓምሺሻ እዚ ሓደ ካብቶም ዕጡቓት ቦኮ ሓራም ዝንቀሳቐስሎም ከባቢታት እዩ እዛ ነፋሪት ብጅሃዳውያን ዕጡቓት ከም ዝተሃረመት እኳ እንተተገለጸ ሰራዊት ምክልኻል ግን ነፂግዎ ነይሩ ቅድሚ ኣብ ወርሒ ለካቲት ዝተጨወዩ ተማሃሮ ካብ ኣቡጁባ ናብ ግዝኣት ኒጀር ዝተበግሰት ነፋሪት ሰራዊት ሓደጋ ኣጋጢሞ 7 ሰባት ከም ዝመቱ ዝዝከር እዩ ናይጄሪያ ብ$496 ሚሊዮን ዝዓደገተን E29 ሱፐር ቱካኖ ዝተባህላ 12 ነፈርቲ ውግእ ካብ ኣሜሪካ ዝዓደገት ኮይና እተን 6 ኣብ ዝወርሒ ክትርከበን እያ ቢልዮነር ጄፍ ቤዞስ ሎሚ ናብ ህዋ ክጓዓዝ ምዃኑ ተፈሊጡ ومارك بيزوس مكرتي مرمره هواغوال 82 عامت والي فانك كمون ود 18 عامت اوليفر ديمين مس بليونير جيف بيزوس زغعز مخانو متفريتلوم نمريت بزحشه كونتات نخريوا بزبل عبيتي مساخوتي بزلوها براتات ناب هو كم زخدو دما تحبيروم نيوشي بارد زتبالت روكيت بلو اورجين بزبل سيامه زفلطنا جوزيف بيزوس ኩባንያ ዝተሰርሐት ኮይና ናይ ህዋ ቱሪዝም ኣብ ግምት ብምእታው ከም ዝታነጽት ይግለጽ ቤዞስ ንማዕኸን ዜና CBS ኣብ ዝሃቦ ርእይቶ ተሃዊኸ ኣለኹም ይፈርህ ከይሉ ሰባት ይሓትምሎም ኣነ ግን ፈጺመ ኣይፈርሕኹን እንታይ ክንማር ከም እንኽእል ከፈልጥ ዝደልዩሉም ስልጠና ክንገብር ጸኒሕና ኢና እዛ ሮኬት ድልውትያ ንሕና እውን ተዳሊና ኣለና ዘገርም ጉጅለ እዩ
ብዛዕባ ጉዕዞና ጽቡቕ ስምዒት እዩ ዘለና ክብሉን ወሲኹ ገሊጹም ስምዒት ተመራማሪት ህዋ ዋሊ ፋንክ ብወገና ነዚ ጉዕዞ ንነዊሕ እዋን ክጽበይዎ ምጽንሖም ብምግላጽ ነዊሕ እዋን ናብኡ ናይ ምኻድ ሕልሚ ነይሩን ኢላ ፋንክ ኣብ 1960ታት ኣባል ናይተን ሜርኩሪ 13 ብዝብል ዝፍለጣ ጉጅለ ደቂ ኣንስትዮ ኮይኖም ማዕረ ምስ ደቂ ተባዕትዮ ናብ ህዋ ንዝግበር በረራ ፈተነታት እኳ ተፈተነት ክሳብ ሕጂ ግን ክስልጣ ኣይጸንሐን እዚ ጉዕዞ ዋላ እኳ ክንድዚ ነዊሕ ዝተጸበየ የለን ንእትብል ስልጠና አብራሪ ፓይለት ንዝወሰደት ሜሪ ዋሌስ ናይ ህይወት ዘመን ሽልማት እዩ ነዚ 3 ዓመት ሙሉእ ተጸበየ ኢላ ቤዞስ ዝርከቦም 4 ሰባት ሎሚሶሉስ ካፕቲኑስ ዝውንኑ ሮኬት ዝውንጨፋሉ ኣብ ቴክሳስ ዝርከብ ቦታ ከም ዝብገሱ ተሓቢሩሎም እቲ ኣብ ቱሪዝም ህዋ ዝወዳደር ሪቻርድ ብራንድሰን ቅድሚ 9 መዓልቲ ብናይ ባዕሉ ነፋሪት ህዋ ንዘካየዶ ተመሳሳሊ መገሻ ሲዒቡ እዩ ቤዞስ ምስ አባላቱ ናብ ህዋ ዝጓዓዝ ዘሎም ቢሊዮነራት ናብ ህዋ ኣብ ዝግበር በረራ በስፋት ዝነጥፉ ዘለው ኮይኖም ሰባት ናብ ዝጓዓዝሉ ዕድል ንምስፋውን ይጽሩ ምህላዎም ይገልጽ በእንግሊዛዊ ቢሊዮነር ሪቻርድ ብራንሰን ዝተሸጠት ትካል ቨርጂን ጋላክቲክስ ፍላይቴስን ንሓደ ሰብ ክሳብ $250,000 ኣኽፊሉ ናብ ህዋ ክወስድ ከም ዝኽእል እኳ ተፈለጠ ናይ ቤዞስ ኒው ሺፓርድ ግን ክንደይ ከም ዝኽፈላ ኣይተፈለጠን ቤዞስን ብራንሰንን ነዚ ኣብ መገሻ ህዋ ዝገብሩ ምንቅስቓስ ዝቃወሙ ርእይቶታት ኣብ ማሕበራዊ መራኸቢታት በስፋት ይረኣዮም ነዚ ዘውጽኡ ገንዘብ ኣብ ለውጢ ከባቢ ኣየር ክሊማዊ ለውጢ ምክልኻል ለበዳ ኮሮና ቫይረስን ዝብሉ ዝሓሹ ተግባራት እንተዘውዕሎ ይምዕድዮም ሪቻርድ ብራንሰን ነዚ ነቐፌታ ኣብ ዝሃቦ ምላሽ እዚ ክርዳእኒ ኣይክእልኒዩ ምናልባት ግን ህዋ ንመሬት እንታይ ማለት ከም ዝኾነት ብእኹል ዘይተማሃሩ ክኾኑ ይኽእሉ እዮም ክብል ነቒፎም ሳተላይታት ምጉሕጓሕ እጽዋትን ኣግራብን ክፍፍል መግቢውን ህዋላውን ኣብ ለውጢ ክሊማ ኣብ ምቁጽጻር ከም ዝነጥፋ ብምሕባር ቁጽሪ ናብ ህዋ ዝበራ ነፈርቲ ክውስኽ እምበር ክንኪ ከም ዘይብሉ ገሊጹ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም